ሰላም ሰላም ክቡራት የሕዋት፣ ዝዓበኹም ዝነኣስኩም ሰላም ድዩ? ኣብዚ ዘለኹሞ ሰላምን ጥዕናን እንዳተመነኹ፣ ሕጂ ሓንቲ ንእሽተይ ቪድዮ እየ ሒዘልኩም መፅየ ዘለኹ። እታ ቪድዮ ከዓ ብዛዕባ ኣብዚ ቅንያት ኣውርዳታ ዘላ ሸዊት ማለት እዩ። ቀዳምነት ንስዒድ ሓውና ኣላህ የርሓሞ፣ እግዚኣብሔር ከዓ ኣብ የማና ኢዱ ይቀበሎ። ንቤተሰብ ንወለድን ከዓ ንፈተውትን ፅንዓት ይሃብ ይብል ማለት እዩ። ብምቕፃል ክዛረብ እንተኾይነ ብዛዕባ ናይ ሸዊት፣ ካብ ከምዚ ዓይነት ቪድዮታት ምስራሕ ቀዳምነት እንተተቆጠብኪ ዝሓሸ ኮይኑ ይስምዓና ኣነ ከም ሙሉእ ማለት እዩ። እንታይ ይስምዖ? ወላዲ ኣብ መሪር ሓዘን ከሎ ፈታውን ቤተሰብን፣ ንስኺ ግን ከምዚ ዓይነት ቪድዮ ክትሰርሕሲ፣ ዋ፣ ካበየናይ ዓይነት ሕብረተሰብ ዲኺ ተፈጢርኪ? ካብቲ ወግዕን ስርዓትን ዝፈልጥ ሕብረተሰብ ኢኺ እኮ ተወሊድኪ መስለኒ። ንስኺ ግን፣ ዋ፣ እንደ ከምዚ ዓይነት ሓሳብ ወይ ከዓ ከምዚ ዓይነት ቪድዮ ክትሓስቢ ከለኽሲ ምስ ርእስኺ ነበርክን ጥራሕ ክብለኪ ዝኽእል። ቁሩብ እኮ ሓደ ሰብ እንታይ ቪድዮ ይሰርሕ ኣለኹ ኢሉ ክሰርሕ ከሎስ፣ እቲ ቪድዮ እንታይ መልእኽቲ ትሕልፍ ክትፈልጦ ክትክእል ኣለካ። ግን ብጣዕሚ ኣነ እንደ ከምዚ ዓይነት ቪድዮ ካብ ማንም ሰብ ኣነ ኣይተጸበኹን። እንተ ንስኺ ግን መግለጺኺ እዩ፣ ዋላ ሓንቲ ጸገም የብሉን። ቅድሚ ሕጂ ምስ ማማ ርግኣት ብዙሕ ነገር ተመላሊስኪ፣ ብዙሕ ነገር እውን ዘየድሊ ዘረባታት ተዛሪብኪ። ዓቕምኺ እንተ ሓሰብኪ ወይ ከዓ ዓቕምኺ እንተ ሰራሕኪ ጽቡቕ እዩ። እዚ ትገብርዮ ዘለኺ ዋላ ሓንቲ የምክን ይድግፍ ኣለኹ ገለ ኢልኪ ሓሲብኪ ትኾኒ። እዚ ግን ደገፍ ኣይኮነን። ትርፊ ጽልኢ ምዝራእ ዋላ ሓንቲ ትገብርዮ ነገር የለን። ብዛዕባኺ ግን ብዙሕ ምዝራብ ትርጉም ዘለዎ ስለ ዘይኮነ፣ ኣብዚ ኣኽለኪ እንተተምሃርኪ ጽቡቕ እዩ። ኣነ ግደፍዮ፣ ካብ ከምዚ ዓይነት ቪድዮታት ምስራሕ ግን ተቆጠቢ። ጽልኢ ኣይትዝርኢ። እንተ ነቲ ህዝቢ ግን ሰላምን ጥዕናን እግዚኣብሔር ካብ ባዕሉ ጽላል የንብረሉ እምበር፣ ካባኺ ወዲ ከማኽስ ዋላ ሓንቲ ዝረብሖ ረብሓ የብሉን። ስዒድ ሓውና ድማ በቃ ጽንዓት ይሃብ፣ ኣላህ ይርሓመክ፣ እግዚኣብሔር ብየማና ኢዱ ይቀበልካ። እምበር ካባኻ ብዙሕ ነገር ኢና ንጽበ ነይርና። ግን ኩሉ ግዜ ፍቓድ እግዚኣብሔር፣ ፍቓድ እግዚኣብሔር እዩ። ዋላ ሓደ ሰብ ዘምልጥ የለን ካብ ፍቓድ እግዚኣብሔር። ሸዊት ድማ ነታ ንዘለኣለም ንኽትነብር ዕድል ዘይተዋህባ ህይወትኪ ድሕሪ ካልኢት እንታይ ከም ትኸውን ከማን ዘይትፈልጥያ ክነስኺ ኣብ ፍቓድ እግዚኣብሔር ኣቲኺ ከምዚ ኢልኪ ምዝራብኪ ብጣዕሚ የሕዝን። እግዚኣብሔር ከዓ ኩሉ ግዜ ነቲ ጽቡቕ ዝሓስብ ጽቡቕ ይህቦ፣ ነቲ ሕማቕ ዝሓስብ ድማ ሕማቕ ይህቦ ማለት እዩ። ኩሉ ግዜ ዝዘራእኻዮ ኢኻ ትዓጽድ። ሕጂ ድማ ድሕሪ ቁሩብ ግዜ ከዓ ዝዘራእኽዮ ክትዓጽዲ ኢኺ። ኣብ መወዳእታ ክብሎ ዝደሊ፣ ኩልና ዝዓበና ዝነኣስና ንጽቡቕ ነገር ንሰናይ ነገር እንተገበርናዮ ግዜና ደኣ ይሓይሽ እምበር፣ ኣብ በለካ ለኽዓካ ከምዚ ዶ ከምዚ ዶ ካብ ምባል ወላ ሓንቲ ዝርከብ ረብሓ የለን። ንምንታይ ኢና ነናሓድሓድናስ ሓውን ሓሰር ንኸውን ዘለና? ሰናይ ነገር እንዶ ንሕሰብ፣ ጽቡቕ ነገር ንሕሰብ፣ ጽቡቕ ነገር ከዓ ንመዓዓድ፣ ጽቡቕ ነገር ዝኾነ ነገር ከዓ ነብል። እንታይ ኣምጽኦ ዘድልን ዘየድልን ዘረባታት ብጣዕሚ እዩ ሕማቕ ዘሎ። ሓንቲ ጽብቕቲ ቪድዮ ንምዃኑ፣ ሓንቲ ጽብቕቲ ቪድዮ ሲ ሰሪሓ ኣይትፈልጥን እያ እዛ ሰብ እዚኣ። ኤርትራውያን፣ ኤርትራውያን፣ ኤርትራውያን። ዋ፣ ኤርትራውነት እኮ ብዝኾነ ነገር ክቕየር ኣይክእልን እዩ። ትግራዋይ ከዓ ልክዕ ትግራውነት ብዝኾነ ሰብ ክቕይሮ ኣይክእልን እዩ። ንስኻ ኤርትራዊ ኢኻ እሞ ናይ ግድን ትግራዋይ ክትከውን ኣለካ ኢልካ ንሓደ ሰብ ትግራዋይ ክኸውን ኣይክእልን እዩ። ስለዚ ሲ ካብ ሕማቕ ሓሳብ ወፂና ናብቲ ጽቡቕ ሓሳብ እንተመጻና እቲ ዝበለጸ እዩ። እግዚኣብሔር ዝፈትዎ ስራሕ ከዓ ንሱ እዩ። ኣብ ዝጥዕመካ ኮንካ፣ ኣብ ዝጥዕመካ ሶፋ ደቂስካ ብዛዕባ ዘድልየካን ዘየድልየካን ክትዛረብ ግን ጽቡቕ ኣይኮነን። ስለዚ ኣነ ብዛዕባኺ ብዙሕ ምተዛረብኩም ግን ትርጉም ዘለዎ ኣይኮነን። ምሳኺ ምዝራብ ማለት ትርጉም ዘለዎ ኣይኮነን። ስለ ዝተሰማዓኒ እየ ከማን ሕጂ ዝዛረበኪ ዘለኹ። ስነ ስርዓት ግበሪ፣ ኣገባብ ግበሪ ደኣ ይብል ኣለኹ እምበር ካልእ ኣይኮነን። እዚ ትኸድዮ ዘለኺ መንገዲ ሲ ንትርፊ ናይ ጥፍኣት መንገዲ፣ ናይ ልምዓት መንገዲ ኣይኮነን። ብዝኾነ ደሓን ኩሉ ሰብ ተዛሪብዎ እንድዩ። ኣነ ኸዓ ክፋል ሕብረተሰብ ስለ ዝኾንኩ እየ ዝዛረብ ዘለኹ። ብዛዕባ ነብስኽን ብዛዕባ ህይወትክን ጥራሕ ግበሪ። ብዛዕባ ህይወት ካልኦት ንዓኺ ዝምልከት ኣይኮነን። ደጋጊመ ዝብለኪ ስነ ስርዓት ግበሪ። መልሓስኪ ኣደብ ኣትሕዝዮ። ኣካይዳኺ ሕማቕ ኣሎ። ዛቲ ዜና ካብዚ ነው ክዛረበኪ ብዙሕ ኣይደልን እየ ኣነ ንዓኺ። ሕጂ ግን ምስታ ቪድዮ ክገድፈኩም እየ ክቡራት ኣሕዋት፣ ነታ ቪድዮ ስምዕዋ። ያ ዋላ እውን ኦኬ ተጋዳላይ ነይሩ ክንደይ እንትን ዝገበረ ምናልባት እውን ከምኡ ክበሃል ይኽእል ኢለ ይሓስብ። I don't know። ግን ኣብ ቃልሲ ንዝሞተ ሰብ እዩ ስውእ ዝበሃል። ስለዚ ብቐዳማይ ከዓ ትርእይዎ ነርኩም ኢኹም። ኣብ ባድመ ከይዱ፣ ኣብ ዛላምበሳ ከይዱ፣ ንሕና ኣብ ዛላምበሳ ኣለና፣ ንሕና ንጉብጥ እምበር ኣይንጉበጥን ገለ እናበለ ክዘል፣ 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 ዘል ነይሩ። ይዘልል ነይሩ። ስለዚ ትፈልጡ ኢኹም፣ TDF ከዓ ከማይ ዝገብር። TDF ከማይ ዝገብር። ካብኡ ከዓ ሓቂ ምዝራብ ደቂ ኤረ ዓይኒ TDF ማራ እዩ ውዕለታ ዝገብረልኩም ዘሎ። ተረዲኹምኒ? ብጣዕሚ፣ ወላዲት ይብለኩም፣ TDF ብጣዕሚ ንዓኹም ገባሪ፣ ጽቡቅኩም ገባሪ ተኢልኩም። ካብዚ ኩሉ መከራን ገለን የድሕነኩም ኣሎ። ካብዚ ኩሉ መከራን ገለን የድሕነኩም ኣሎ። ካብ ከምዚኦም ዝበሉ፣ እዚኦም ክኸዱልካ ጥራሕ እዮም ዘለዎም። ከምዚኦም ዝበሉ ተሃልዮም ከማና እውን ክኸዱ እዮም ዘለዎም ጥራሕ። ዋላ ሓደ እንትን ኣየድልን እዩ። ተረዲኹምኒ? ክኸዱ ጥራሕ እዩ ዘለዎም፣ ክኸዱ ጥራሕ እዩ ዘለዎም። ምክንያቱም እዚኦም እዮም ህዝብኹም ዝቐትሉን ዘጥፍኡን ዘለዉ፣ እዚኦም እዮም ዘለዓሉ ዘለዉ። ግድን እዩ እምበርኒ። ዋ። ወይ ኣነሲ። ኣለዉ እኮ እዞም ድራማ ገለ ዝሰርሑ ምሽ ኣለዉ ብዛዕባ ትግራይ። ሕጂ ብቐዳማይ ይሰርሑ ነይሩ። ዋ ኣሜሪካ እያ ድሕነቶም እምበር ንሕና ደኣኒ ንዕኦም እኮ ዲድና እዮም ኢና ገለ ዝብልዎ ርእሶም እንዳጠወዩ ነብሶም ክርከቡ ኣለዎም። ኣታ ኣነ ከዓ ንዕኦም ጠቕላላ ክሰናበቶ ኣይኮንኩን ዝደሊ። ከምዛ ናይ ጎረቤታችን እዚኦም ዳኛ ማለት እዩ። አባቶቻችን ተማርከዋል፣ እኛም ተማርከናል ዝብሉ ከምኣ ክርእዮም እየ ዝደሊ ብእውነት። ኤሪ ወይ ዓይነይ። አባቶቻችን ተማርከዋል፣ እኛም ተደግመናል፣ ለሚቀጥለውም ይደገማል ዝብሉ ከምኦም ኮይኖም ክርእዮም እየ ዝደሊ። ንዚኦም ደኣ ብእውነት ኢለኩም ዘለኹም ርእሱ እንዳጠወዩ ከዓ ዋእ ከምኣ ሓሲብናዮ ነርና ግን ኣይተሳክዐትልና፣ እንታይ እሞ ንገብር፣ ወያነ ርጉም እንዳበሉ ርእሶም ክጠውዩ እየ ክርእዮም ዝደሊ ተማሪኾም። እዚ ብፍላይ ኣታቢ።